እንወለደውየ ወህማም ወእንበለጻማ ወኒካም አመ ከመዮም ያብጽሐነ ወያብጽሐክሙ እግዚአብሔር በፍስሐ ወበሰላም። ሰላም አምላክ ይብዛልኩም። ክቡራት ኣሕዋት ከመይ ትዕሉ ከመይ ተምስዩ? ባርከሰን ለማንዲ ናይ ሰሙነ ሕማማት ዝወሰኑን ዝስለሱን ሒዘልክማ ዘለኹ ሓቢርኩም ንክትሰንሑ ትሕትና ይብላ። ሕማማት ሶኒ መዓልተ ዕፀ በለስ ይበሃል እዩ ኩንእን ከፍረ ወስድያተቺ ለዓለም ደጊም ከባኺ ንሓዋሩ ፍረ ኣይርከብ ማቴዎስ ምዕራፍ 21 ቁጥሪ 19። በለስ ማለት ቆጽሎ ስፍሓቲ ጻዕዳ ድማ ዘለዎ ኦም እዩ። ፍሪኡ ዝብላዕ ሓፂር ኦም ኣብ ገዛ መረባ ይትከል ነበረ። ነቢዩ ሙሴ ከም ዝፀሓፈልና እታ ምድራ ስርናይን ስገምን ወይንን በለስን ሮማን ዘይቲ ኣውሊዕን መዓርን ተፍሪ ነበረት። ዘዳግም ምዕራፍ 8 ፍቅዲ 8 ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ኢየሩሳሌም ብንግሆ ተላዒሉ ናብ ቢታንያ መፀ። ብንግሆ ናብ ከተማ ክምለስ ከሎ ጠመየ። ኣብ መንገዲ ፀጊዕ በለስ ረኣየ። ናብኣ ኸደ። ቆፅሊ ጥራሕ እምበር ፍረ ኣይረኸበላን። እንሆ ናብታ ከተማ ክምለስ እንተሎ ጠመየ። ኣብ ጥቕኣ መንገዲ ኦም በለስ ረኣየ። ናብኣ ኸደ። እንተኾነ ቆፅሊ ጥራሕ እምበር ሓንቲ ፍረ ስለ ዘይረኸበላ እታ ኦም በለስ ከዓ ሽዑ ንሽዑ ነቐፀት። ኣብዚ ዘመን ዘለና ኣመንቲ ሕብረተሰብ መድሕን ዓለም ኢየሱስ ክርስቶስ ኣምላኽና ናባና ናብ ቤትና መፅኡ እንተጠየቐና ኣባና ዝረከብ እንታይ እዩ? ፍቕርን ሓድነትን ሓልዮትን ሰላምን ቅሳነትን ራህዋን መንፈስ እምነትን ምሳና ኣይክረክብን እዩ። እንታይ ኢልና ንምለስ ይኸውን? ክፍኣት፣ ጭካኔ፣ እርግምና ሓዚንና ንጉዕዞ ኣለና። መዓዚና ካብዚ ክፍኣት ንወፆም? መድሓኒና ዓለም ኢየሱስ ክርስቶስ ዝጠመዮ ፍቕሪ፣ ሰላም፣ ራህዋ ብእምነት ምጽንዕናዕ እዩ ዝጠመዮም እምበር ቆጽሊ በለስ ኣይኮነን። ሊቀ ሐዋርያት ቅዱስ ጴጥሮስ ከምዚ ኢሉ ምሂሩና እዩ። ፍቕሪ ብዙሕ ሓጢኣት ትኸድን እያ እሞ ቅድሚ ኩሉ ንሳትኩም ብምሉእ ልቢ ተፋቐሩ። ቀዳማይ ጴጥሮስ ምዕራፍ 4 ፍቅዲ 8 ናብታ በለስ ዝኸደ ፍረ ክረኽበላ እዩ ኢሉ እዩ ዝኮኑ። ዘይተዓደለት ኮይና ግና ፍረ ኣይነበራን። ኣብዚ ዓለም ሕጂ ዘለናዮ ዘመን ድማ ቆጽሊ ጥራሕ እምበር ፍረ ዘይብልና መራሕቲ ሃይማኖት ንኾን ኣመንቲ እምነት ተኸተልቲ ካብ ክልቲኦም ሓዲኦም ፍረ ተሳኢና ቆጽሊ ጥራሕ ችፍ ኢልና ለምሊምና ኣለና። ምክንያቱ ፍቕሪ የለን፣ ሰላም የለን፣ ሓድነት የለን፣ ብኣገልገልቲ ቅሳነት የለን፣ በረከት ሃይማኖት የለን፣ ራህዋ ሰላም የለን። ቆጽሊ ጥራሕ ስለ ዝኾነ ዋጋ ኣልቦ ኮይና ኣለና ማለት እዩ። ፍቕሪ ኣብ ልዕሊ ሰባት ስለ ጠመየ እንታይ እንጀራ ድዩ ዝጠመየ? ኣይኮነን፣ ፍቕሪ እየ እምበር ዝጠመየ። መዓዝ እዩ ዝኸውን ፍቕሪ ዝነበረና? ወንጌላዊ ቅዱስ ማቴዎስ ከምዚ ኢሉ ጽሒፉልና ኣሎ። ብሰንኪ ብዙሕ ክፍኣት ከዓ ካብ ብዙሓት ሰባት ፍቕሪ ክትንኪ እያ ኢሉና ኣሎ። ማቴዎስ ምዕራፍ 24 ፍቅዲ 12 ናይ መንፈስ ቅዱስ ፍረ ክነፍሪ ከለና ሽዑ ሙሉእ ሰባት ክንኸውን ማለት እዩ። ፍቕሪ ተዘይ ኣፍሪና ጸልእናን ቅርሕንትናን ሒዝና ዝሓልፍ ፍቕሪ ዓለም ብድኻም ናብ መቃብር ከይንወርድ ብፍቕሪ እንበር ማለት እዩ። እንበለ ደውየ ወሕማም እንበለ ጻማ ወዲካም ኣመ ከመዮም ያብጽሐክሙ እግዚአብሔር ኣምላኽ በፍስሓ ወበሐሰት እናበለት ቤተ ክርስቲያንና እውን ትምህረና እያ። ሶሉስ መዓልቲ ሕማማት መድሕን ዓለም ኢየሱስ ክርስቶስ ካህናትን ሽምግልናታትን ጸሓፍቲ ፈሪሳውያን ሕቶ ዝተሓተተሉ ዕለት እዩ። መብዛሕትኡ በመባህቱ መኖ ትገብር ዝንተ በየናይ ስልጣን ነዚ ነገራት እዚ ትገብር ኣለኻ? ማቴዎስ ምዕራፍ 21 ፍቅዲ 23 ክሳብ 27 ናብ ቤተ መቅደስ ኣትዩ ክምህር እንከሎ ሊቃነ ካህናት ሽማግለታትን ህዝብን ናብኡ መጺኦም ነዚ ስልጣን እዚ ከመን ሃበካ በልዎ። ኢየሱስ ክርስቶስ ከዓ መሊሱ ኣንም ድማ ሓንቲ ነገር ክጥይቐኩም እየ። እዚ እንታይ ነጊረኩምኒ? ኣነ እውን በየናይ ስልጣን ነዚ ነገራት እዚ ከም ዝገብር ክነግረኩም እየ ቀጸለ።
ድማ ጥምቀት ናይ ዮሃንስ ካባይ እዩ ካብ ሰማይ ድዩ ወይስ ካብ ሰብ እዩ በላ። ንሰን ንሳቶም ከዓ ተጠማመቱ ከምዚ እናበሉ ተዛረቡ። ካብ ሰማይ እንተበልናዮ ስለምንታይ ደኣ ዘይኣመንኩምዎ ዘይተቐበልኩምዎ ክብለና እዩ። ካብ ሰብ እንተበልናየ ድማ ኩሎም ህዝቢ ንዮሃንስ ከም ነቢይ ስለ ዝረኣይዎ ነቶም ህዝቢ ንፈርሖም ኢና እንታይ ንገብር በለን። ንኢየሱስ ክርስቶስ ከዓ ኣይንፈልጥን ኢሎም መለሱሉ። ንሱ ድማ ኣነ እውን በየናይ ስልጣን ነዚ ነገራት እዚ ከም ዝገብር ኣይነግረኩምን እየ በሎም። ብዝገብሮ ናብ ቤተ መቅደስ ምፅራይ ምክንያት ብምግባር ሹመት ወይ ከዓ ስልጣን ንደቂ ሰባት ዝሃበ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብዛዕባ ስልጣን ብካህናት ብፀሓፍቲ ፈሪሳውያን ከምዚ ብምባል ተሓተተ። መባሕተ መኑ ትገብር ዝንተ ወመኑ ወሃበከ ዝንተ ስልጣነ። በየናይ ስልጣን ኢኻ ነዚ ትገብር ዘለኻ ወይ ድማ እዚ ንምግባር ስልጣን ዝሃበካ ሰብ ምን እዩ ብምባል ሓተትዎ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ክምልሰሎም ከሎ ጥምቀቱ ለዮሃንስ እሚእቲ ውእቱ ወእምሰማይኑ ወሚመ እምሰብኣኑ ኣነ እውን ሓንቲ ነገር ይሓተኩም ኣለኹ እሞ ንገሩኒ በሎም። ጥምቀት ዮሃንስ ካብ ሰማይ ድዩ ወይ ድማ ካብ ሰብ እዩ ኢሉ ሓተቶም። ንካህናት ጸሓፍቲ ፈሪሳውያን ንሳቶም ድማ ካብ ሰማይ እንትበልዎ ከመይ ደኣ ዘይኣመንኩሞ ክብለና እዩ። ካብ ሰብ እንትበልናየ ድማ ኩሉ ህዝቢ ዮሃንስ ነቢይ ምዃኑ ይኣምን እዩ እሞ ብእምኒ ዳብራ ክጭፍለቐና እዩ ኢሎም ብልቦም ይሓስቡ የስተንትኑ ስለ ዝነበሩ ካባይ ምዃኑ ከም ዘይፈልጡ መለሱሉ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ኣነ እውን በየናይ ስልጣን እዚ ከም ዝገብር ኣይነግረኩምን እየ በሎም። ካህናት ኣይሁዳውያን ጸሓፍቲ ፈሪሳውያን ነዚ ሕዚ ምስ ሓተትዎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝግበር ስራሕ ኩሉ ብናይ ገዛ ርእሱ ስልጣን ምዃኑ ጠፊእዎ ኣይኮነን፣ ግን ከልቦም ብኽፍኣት ብተንኮልን ብምጥርጣርን ምክንያት ይደልዩ ስለ ዝነበሩ ጥራሕ እዩ። ስለዚ ሰሉስ ናይ ሕቶ መዓልቲ ወይ ድማ ዕለት እያ ትበሃል ማለት እያ። ዘይተዓደሉ ካህናት ኣይሁዳውያን ፈሪሳውያን ሽማግለታት ዓዲ ተቃውሞ ዝጀመሩሉ ሎሚ ዕለት ሰሉስ ስራሕ ኣይኮነን። ብሆሳዕና መዓልቲ ህፃናት ክዝሙሩ ክመስግኑ ከለዉ ንምንታይ ተመስግኑ ስኽ በሉ ይብሉ ነይሮም። ነቶም ህፃናት ስኽ እንተቀበልዎም ናይ ቢታንያ ወይከዓ እባን ወይከዓ እምነታት ኣፍ ኣውፂኦም ከም ሰብ ዘመሩ ኣመስገኑ። ካብዚ ዝተበገሰ ናይ ኢየሩሳሌም ከተማ ተጨነቐት። መን እዩ እዚ ኢሎም ኣይሁድ ተገረሙ። ይኹን ደኣ እምበር ብግዚኡ ሓደ ክስተታት ተኸሲቱ ነበረ። ጸሓፍቲ ፈሪሳውያን ድማ ህዝቡ ኩሉ ንኢየሱስ ክርስቶስ ነባሪ ክብሪ ብምሃቡ ንሱ ብዝኸደሉ መንገዲ ቀፂሉ እናፀሓፈ ክዳኖም እናዘርግሑ የመስግንዎ ስለዝነበሩ ናይ ቅንዕቲ ማዕበል ሒጥዎም ከይሓፍሩ ድማ ብግልፂ ንምንታይ ተመስግንዎ ኢሎም ንህዝቢ መግለፂ ጀመሩ። ዘይፈለጥዎ ነገር ግና ነይሩ። መድሕን ዓለም ኢየሱስ ክርስቶስ ስብሐቲሁ እሙሃዊሁ ወውዳሴሁ እምዚኣሁ ምስጋና ናይ ባሕሪ ስለ ዝኾነ ሰብ የመስግኖ ኣየመስግኖ ሰብ የምልኾ ኣየምልኾ ዝወስኾን ዝጎሎን ነገር የብሉን እዩ። ጸሓፍቲ ፈሪሳውያን ግና ነዚ ዝረስዕዎ ይመስሉ ነበሩ። በዚ ሰዓት እዚ ኢየሱስ ክርስቶስ እምኣፍ ደቂቁ ህፃናት ኣስተዳለወ ስብሐተ ካብ ቆልዑትን ህፃናትን ምስጋና ንባዕልኻ ኣዘጋጅኻ ተባሂሉ ብዳዊት መዝሙር ዝተነገረ ጠቂሱ ንምንታይ ዘይተስተውዕሉ ኢሉ ከም ዝገሰፆም ይነግረና ማለት እዩ። መዝሙረ ቅዱስ ዳዊት ምዕራፍ 8 ፍቅዲ 2 ከምኡ እውን ለእመ ኣርምሙ እለ ህፃናት ይሰብሑኒ ኣበን። እዞም ህፃናት ዋላ እኳ እንተበሉ ናይ ቢታንያ እምነታት ከመስግኑኑ እዮም ምስ በሎም። ሽዑ እግዚአብሔር ነቲ ኣድጊ ከም እትዛረብ ዝገበራ ንጉስ ድማ ንበልዓ እዛ 3,000 ዘውቃዕኽንስ እንታይ ጌረኪ እየ በለቶ። ነናይ በላዕም ኣድጊ ዝናገር ኣምላኽ ስለዝኾነ ዘልቁ ምዕራፍ 22-28 ንሱ ድማ እዚኣቶም ምስኽ እንተበሉ እኮ እዞም ኣእማን ቢታንያ ዓው ኢሎም ድምፂ ከስምዑ እዮም እብለኩም ኣለኹ በሎም። እናዘለሉ መፂኦም ሆሳዕና በኣርያም ኢሎም መፂኦም ኣመስግኖምዎ እዮም።
ሉቃስ ምዕራፍ 19 ፍቅዲ 4 እዚ ኩሉ ሓፍ ዓተቕ ዝበለሎም ዘሎ ካህናት ኣይሁድ ጸሓፍቲ ፈሪሳውያን ሽማግለታት ዓዲ ደጋስ ክልእዎም ዘሎ ናይ ቅንዓት መንፈስ እዩ። ካልእ ኣይኮነን። ንምንታይ ተኣምራት ገበረ? ብሰንበት ሕሙማን ንምንታይ ፈወሰ? ጽቡቕ ስራሕ ንምንታይ ሰራሕካ እዩ? ካልእ ኣይኮነን እዩ። ንሕናስ ኣብዚ ዓለም ዘለና ኣመንቲ ህዝብስ ክርስቲያን ደቂ እግዚኣብሔር ንሓውና ንሓፍትና ንቤተሰብና ንጎረቤትና ንዓርክና ንመሓዛና ንወዲ ማሕበርና ኣይንቐንዕን ክፉእ ስራሕ ኣይሰርሕን ማለት ድዩ? ግዲ የብልናን። ናብ ልቦናና እንመለሰሉ ናትና ዝበሎ ፈጣሪ ክህበና እዩ። ንመን ኢልዎ? እግዚኣብሔር ፍቅሪ ኣምላኽ እዩ እሞ ጾም ናይ ሰላም ናይ ድሕነት ናይ ፍቅሪ ናይ ራህዋ ይግበረልና እግዚአብሔር ኣምላኽ ኣሜን።